በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከም ፈቃዱ አብይወት ከም ፈቃድ እግዚአብሔር እንድርዳእ ዘጓዒስካ ዝረቡኻ ነገራትን ከም ፈቃድ እግዚአብሔር እንተ ተጓዒስካ ድማ እትረኽቦም ነገራትን ክልተ ዝሓቆፈት እያ ማለት ድምፂ እግዚኣብሔር እንተሰሚዕኻ ንእግዚኣብሔር እንተቐዲምካ ምስ እግዚኣብሔር ተተማኺርካ ንእግዚኣብሔር እንተሓቲትካ እግዚኣብሔር ክፅውዐካ ከሎ እንተመሊስካሉ ክደኽመካ ከሎ ድማ ከበርትዓካ ንዑ ተሓቲትካዮ ድሌትካ ዘበለመቸም ክምላኣልካ ኣቅን እግዚኣብሔር ተንበርኪካ ምስ እትልምኖ እግዚኣብሔር ካብቲ ንስኻ ተሓስቦን ላዕሊ ኣብዚሕ እዩ ዝበካ እሞ ከም ፍቓዱ ዝኾነ ነገር ከምቲ ንሱ ዝደልዮ ጌርና ክንልምን እሞ እግዚኣብሔር ኩሉ ነገራትና ክባርኸልና ኩሉ ነገራትና ክቅድሰልና ህይወትና ክልውጥ ከም ፍቓድካ ይኹን ክንብሎ ይግባእ። ከም ፍቓዱ እንድሕር ዘይተጓዒዝና ግን ፍቓድ እግዚኣብሔር እንተ ዘይተመላሊስካ ሓሳብ ልብኻ ይሰምረልካን እዩ ድሌትካ ይትረክብኒ ኢኻ ኣብ ቤትካ እውን ሰላም የለን። ስለዚ ካብ ፍቓድ እግዚኣብሔር ወፂቕኻ እትሰርሖ ስራሕ እትዓይዕ እዮ እትምስቶ ፍቕሪ ኩሉ ልክዕ ከም ንፋስ ከም ምጉያ እዩ። እምበኣር ሎሚ ኣምላኽ ዘለዎ ኩሉ ኣለዎ ብዝብል ኣርእስቲ ብሕፅር ዝበለ ኣብ መንጎ ክልተ ዝፍጠር ብፍቓድ እግዚኣብሔር ዘለዎ መኽሰብ ብፍቓድ እግዚኣብሔር ዝግበር ዘለዎ ዓስቢ ዘለዎ ህድኣት ክርኢ ኢና። ሓዳር ካብ እግዚኣብሔር እዩ። ሓዳር ብክልተ ሰባት ድልየት ዝፍፀም እግዚኣብሔር ድማ መንጎኛ ኮይኑ ዘስምር እዩ። ስለዚ እግዚኣብሔር ዘለዎ ኩሉ ኣለዎ ንምስለና ብፍቓድ እግዚኣብሔር ተመላሊስካ እትምስርቶ ፍቕርን ሓዳርን እምበኣር ከምዚ ዝበለ በረከት እምበኣር የስዕብ። ኣምላኽ ዘለዎ ፍቕሪ ናይ ህይወት ብርሃን እዩ። ኣምላኽ ዘለዎ ፍቕሪ ተመስገን ዝዓሰሉ እዩ። ኣምላኽ ዘለዎ ፍቕሪ ብበረከት ዝተኸበ እዩ። ኣምላኽ ዘለዎ ፍቕሪ ጥዑይ ስድራ ቤት ዝሃንፅ ቤት ትምህርቲ እዩ። ኣምላኽ ዘለዎ ፍቕሪ ሓልዮት ዘይፍለዮ ንኸባቢኡ ኸዓ ናይ ህይወት መምህር እዩ። ኣምላኽ ዘለዎ ፍቕሪ ንድኹማ ዝረድእ ፍቕሪ ኣምላኽ ዘስተማቐረ እዩ። ኣምላኽ ዘለዎ ፍቕሪ ጋሻ ብሓጎስ ዝቕበል ክፉት ማዕፆ እዩ። ኣምላኽ ዘለዎ ፍቕሪ ቤቶም ናይ ሰላም ቤት እዩ። ኣምላኽ ዘለዎ ፍቕሪ እምነት ዝመልኦ ድልዱል መሰረት እዩ። እምበኣር ኣብ ፍቕርና ኣምላኽ ቅድሚት ንስራዕ። ንኣምላኽ ቅድሚት ምስ ንሰርዖ እግዚኣብሔር መጀመርያን መወዳእታን ንሱ ምዃኑ እንተ ደኣ ፈሊጥና ኣብቲ እንምስርቶ ቀዳማይ ንሱ ክንሰርዖ ኢና። ንሱ ዝኸፈቶ ማዕፆ ዝዓፅዎ የለን። ንሱ ዝዓፅዎ ማዕፆ ከዓ ዝኸፍቶ የለን። ስለዚ ማዕፆ ናይ ልብና መጀመርያ እንህቦ ንእግዚኣብሔር እንተኮይኑ ድልየትና ሓሳብና ከም ፍቓድ እንተኮይኑ እግዚኣብሔር ከዓ ነቲ እንምስርቶ ሓቀኛ ክሳብ ሞትን እሙናት ንዘለኣለም ፅኒዑ ዝነብሩ ክገብረና እዩ። ስለዚ ኣብ ዝኾነ እንምስርቶ ኣብ ሓዳርና ይኹን ኣብ ዝኾነ ንእግዚኣብሔር ንቐድም። እግዚኣብሔር ዝቐደመ ይባረኽ። እግዚኣብሔር ዝቐደመ ብእምነት ይድልድል። እግዚኣብሔር ዝቐደመ ፍቕሩ
كم وحز ما يخون نجزي أبيز قدمه إنه توعي حدار يمره توعي حدار كن مره توعي فقر خن كن مسرد نجزي أبير نقدم والسبعات نجزي أبير